كبرات تغطتلتي مدبات ساتلايت تلفزيون إريسات نلومي فابريكا بيراس مران تاريخاوي شنخاتان زبل لحد مدب حزنا لكم قريبنا لنا نمكت تالو بخبري نعدم سلام كبرات تخطط التلفزيون إيريسات وشت هاجرنا زلو حزبنا أخل وانا وحبريتا مسناقن ناي إيريسات كتقالنت نخنوحس ناي كلنا هاجراو حلفنت يو إيريسات بزيناتكم دقف وترب حدقايا ني إيريسات ورحاوكم كالي جنزباو حاجز نمبركات بزوم أب تحت تتقيسهم زلو كتقوموا تخريوهم نتقابلنا جنزباو حاجز بشم اتقابو تعبيسو زلو حزبنا لباوي مسكانا نقربلكم تكالاس مرابيرا مولوتي عب زمن ناتنت كمي الله كم تزنبرو زنان سمن على ودو هكذا فمعباين ممحياشن تكالات كمي زبالو بوليس اللوا كالي دما ازا تكاتاتلوات صحفتي افريم ودخادا عب محبراوي مراخبو مسلت افا كاب عنببتي رئيتوتاتن حتاتاتن قريبو مولو لومي نزا ودخادا زدالوات صحفتي نابهم كنبلامو عب زغطل بزعباتهم تلعيلهم زلو حتاتاتن عب زمن هكدف زلو ترئيوتاتن حزنا لكم كنقرب مخانا كنحبر نفتو بلو نابت مدب كبلكم سناي مكتالي يقبرلكم አረቂ በጊዜ ጥሊያን አኒቼ ይባሃል ኔሩ ጊዜ ኃይለ ሥላሴ ካሳቴ ብርሃን በመባል ይጽዋዕ ኔሩ እስከ ቢራ በፀጉራ ማቦ እና ተላሕፈ አኒቼ ድማ እና ተሰርሐ በመኽንያት ንግደት ሕዳር ጽዮን ዕለት 30 ወርሃ 10 2025 ንቀደም በሉ ፋብሪካ ቢራ አስመራ ታሪኻዊ ሸነኻታ እስከ ንርአ أب تحتي صحيا اسمرا سنيور ميلوتي إيطالياويت كنسا زيادة إيرتراويت اندا ميلوتي كابتننا بسمرا زلوات كالات حنت خوينا سما أزيو قنون كساب لو مدما كم محبري بوتا خوينا بما أزنا سبات حبريتا خلوهاوتو علتاوي زعبايو أب أفلق اندا ميلوتي خونكا دولة اللي فيت اندا ميلوتي بقمتال اندا ميلوتي وزتنا تباهالو حبريتا خلوهاوتو يسمع أمو سنجر ميلوتي منيا إذا حجي إندا ميلوتي تباهيلا تتسوع زلا أفلما مخزن مسارح تلقيا 5 نبراتي فلات أبجيزي مجزاتي تليان سنيور لوجي ميلوتي نزاهن تتنا يتلقيا نمكتتال نابس مرامت أبزا مخزن يتلقيا مسارحيتات الزنبرات أبشحن شعاتن 239 فابريكا الكولاوي مست كفته إذا شعوز تخفتت تكال بأزيو دحور زي معبول مسارحيتات سراح الكولاوي مست جمرت بزيكا أركي جن كونياك فرنيت الكل محكم قصلي كال تفري أي نبرتن نازي الكولاوي مستن ختفري قرب عكات ببزحي يدلي سلاز نبره سنيور لوجي ميلوتي كابقاش باركا ببزحي عكات بنايت علات مكاينن بابورن يمتق نبره نتناي قدم اوان ببابور زمتق زنبره عكات نمزخخر حنت باغوني ناي بابور ابن داميلوتلا انداميلوتي حدا 110 حدا شحن 500 متر كادرو صفحات له إنجنير لوجي ميلوتي وترو خاب غاشباركا اندا وردا عكات يمتصقوا انت نبره كنتات عنو لا باساس لزخده اول حمقابيت شحن 946 بزح خغبروز دلي حلمتات كلو كابز علم بموت تفلي دحر لوجي ميلوتي بعلت بيتو دنيورا اما وي ميلوتي تركبتو إذا كله سراح لوجي ميلوتي زعمو زنبرة كما يجرى سنيور ميلوتي ختعمو يابيلو كل فلاتي اتتكال زبلة تزاربة انت خونا سنيور ميلوتي نخلو سب ملحسو 5 قلت قبرتو بزنبرة أزيو تبق ملكعن في الشخطان نخلو مسراح تنياتات اتتكال كمسنا بلت نتسراح شعابي لا ملغتو حاموآ سنيور رادولف ميلوتيون ملوك زيوم وفيهم يتحقاقوزوا كون تنبرو عقات كمتو نقاش باركا مسكرو بتقيت شفاتو 5 قتلو ايو مزاقبت تاريخ زحبر سنيور ميلوتي دحرموت حاموآون مليسا برتعا بقولو تقفت سرحا زبالة سبات الزاربات دحرموت سبعايا كند 70 سبيت كوينا سنيور إما ميلوتي كتكايلو جمرت
ሰራዊት ጥልያን ተሳዒሩ ብመግዛእቲ እንግሊዝ ምስተተከአ ሰራዊት እንግሊዝ ፈታዊ ቢራ ስለ ዝነበረ ኣብ ኣስመራ ቢራ ክሰትዩ ሃሰው እንተበሉ ቢራ የለን በልዎም ቢራ ሰኣኑ እሞ ሽዑ እቲ ኣዛዚት ሰራዊት ዝነበረ ጀነራል ቢራ ካብዚ ሃለወ ኣብዚ ዓዲ ሰራዊተይ ደኣ እንታይ ክሰትዩ እዮም ኢሉ ብምሕሳብ ለባማት ዝበሃሉ ኣኪቡ መን ቢራ ክሰርሕ ይኽእል ኣብዚ ዓዲ ኢሉ ሓተቶም ኣብዚ ዓዲ ብዘይካ ኢንጂነር ሉዊጂ ሜሎቲ መን እሞ ክእለት ክህልዎ ኢሎም ነቲ ጀነራል መለሱሉ እሞ ንሉዊጂ ሜሎቲ ፀዊዑ ቢራ ዘይትሰርሕ በሎ ሉዊጂ ሜሎቲ ድማ ቢራ ምስራሕ ዘይክእሎ በሎ ደሓን ንስኻ ኢኻ ካብዚ ዓዲ ቢራ ክትሰርሕ ተኽእሎ ዘለካ ደሓን ንሕና ክንሕግዘካ ኢና ብምባል ፖላንዳውያን ምስ ሰራዊት ጥልያን ናብ ኤርትራ ዝኸተቱ ስለ ዝነበሩ ክልተ ፖላንዳውያን ምልከት ምዕያይ ቢራ ዘለዎም ስለ ዝተረኽቡ ኣብ 1942 እዛ ትካል ብልዑል ምትሓግጋዝ እዞም ፖላንዳውያን ቢራ ከተፍሪ ጀመረት ብናይ ኤርትራ ስገምያ ፍርያታ ጀሚራ እቲ ቢራ ኣዝዩ ጥዑም ስለ ዝኾነ ኩሉ ሰታይ ንዓይ በሎ ሰኞር ሜሎቲ መኽሰብ ኮነ ተሓጎሰሞ ነቲ ጀነራል ብምርካብ ንዓይ ኣብ ምፍራይ መስተ ልዑል ሓገዝ ስለ ዝገበርኩምለይ ንዘኽሪ ሰራዊት እንግሊዝ እዛ ኣርማ ናይ ሰራዊት እንግሊዝ ጠለቤዱ ኣርማ ናይ እዚ ቢራ ወይ ናይ ዝትካል ክገብራ እየ ብምባል እዛ ሕጂ ኣርማ ናይ ቢራ ሜሎቲ ኮይና ዘላ ጠለቤዱ ከም ኣርማ ቢራ ሜሎቲ ኮነት እዛ ትካል ብእተፍርዮ ቢራ ይኹን ኣረቂ ኣዝያ ውሪት ኮነት ፍርያታ ድማ ክሳብ ዶብ ኬንያ ሞያለ ይበፅሕ ነበረ እተቕርቦ ቀረብ ብዓይነት ይኹን ብብዝሒ እናጣዓመ እናበርከተ መፀ ፈለማ መፍረ ቢራ ክጅመር እንከሎ ብስገም ናይ ኤርትራ ከም ዝጀመረ ድሓር እቲ ጠለብ ናይዛ ትካል እናበዝሐ ስለ ዝኸደ ስገም ካብ ደገ ክመፅእ ጀመረ ፍርያት ቢራ ሜሎቲ ኣብ ሙሉእ ኢትዮጵያ ተፈታውነቱ ልዑል ምስኮነ ሓደ ኢትዮጵያዊ ንምንታይ ካብ ኣስመራ ዝመፀ ቢራ ህዝቢ ኢትዮጵያ ይሰቲ ኢሉ ኣብ ጎንደር ዓቢ ፋብሪካ ቢራ ክገብር ቦታ ሓተተሞ ተፈቐደሉ ሰኞር ሜሎቲ እዚ ምስ ሰምዐት ተቓጻጻይ ንፍርያታ ኣብ ጎንደር ከም ተበገሰ ምስ ፈለጠት እታ ትካል እናተሰርሐት ሱቕ ኢላ ረኣየት ህንፃ ክውዳ ቁርብ ምስ ተረፎ ሰኞር ሜሎቲ ንሽማሙንቲ ናይ ኢትዮጵያ ጉቦ ብምሃብ እታ ትካል ናይ ቢራ ኣብ ጎንደር ክትከል ዝተሓስበት ከም ዘይትፍቀደላ ኾነት እቲ ህንፃ ድማ ፋይዳ ዘይብሉ ዑና ኮይኑ ተረፈ ኣስመራ ቢራ ብዘይ ቅፅፅ ኣብ ሙሉእ ኢትዮጵያ ዓብላሉ ኾነ ሰኞር ሜሎቲ ናይ ንግዲ ምልከት ዝነበራ ሓያል ሰበይቲ ነበረት ሰኞር ሜሎቲ ኣዝያ ሕያወይትን ገባሪት ሰናይ እውን ነበረት ነቶም ትጉሃት ሰራሕተኛታታ ትሕግዝን ተተባብዕን ንኣብነት ኣቦይ በርሀ ዝበሃሉ ኣብ ናይ መጠጅእን መፅመቑን ቢራ ዝሰርሑ ዝነበሩ ብኩሉ መንፋዓቶም ሰኞር ሜሎቲ ስለ ዝተሓጎሰት ንወልድኻ ኣብ ዝበለፀ ቤት ትምህርቲ ከምሁረ ኢላ ኣብ ትሽዑ እዋን ዝኸበረን ዝበለፀን ቤት ትምህርቲ ዝነበረ ላሳለ እተወቶ ሰኞር ሜሎቲ ብግብረ ሰናይ ዝተፈልጠት ሰበይቲ ነበረት ልዕሊ ኩሉ ኣብ ኤርትራ ኣብ ዝነበረትሉ ከም ጓል ኣንስተይቲ ህይወት ደቂ ኣንስትዮ ኣብ ግዜ ሕርሲ ብዝሒ ደም ፈሲሱወን ክሞታ ወዘተ ተስተፍል ስለ ዝነበረት ደቂ ኣንስትዮ ብሕክምና መታን ብሰላም ክገላገላ እዛ ክሳብ ሎሚ ልዑል ኣገልግሎት ትህብ ዘላ ክፍሊ መወለዳን ምስ ሙሉእ መሳሪሕኣ ብስማን ብስም መዋቲ ሰብኣያን ተኸለታ ብሓቂ ድማ ሰኞር ሜሎቲ ኪንዮ ኢጣልያዊት ኣዝያ ኤርትራዊ ስምዒት ዝነበራ ኤርትራዊት እያ በቲ ዝገበረቶ ኣበርክቶ ክሳብ ሎሚ ብፅቡቕ ትለዓልን ትምስገንን ኣላ ዘይተነግረ ኣብ ዝተፈላለየ ግብረ ሰናይ ዕዮታት ብልዑል ውፅኢት ናይ ገንዘብ ተሳቲፋ እያ ኣብ ስፖርት እውን ኣብ ቀደም እውን ሌቫንተ እትበሃል ክለብ ኣቂማ ሙሉእ ወፃኢታት እናገበረት ተኣልያ ነበረት እዛ ጋንታ እዚኣ ድሕሪ ቁሩብ ግዜያት ሜሎቲ ተባህለት ኣብዚ እዋን ድማ ኣስመራ ቢራ እናተባህለት ትፅዋዓላ ኣብ 1975 ዓመተ ምህረት ፈረንጂ ፍርያታ ስለ ዝበርከተ ከምዚ ዝስዕብ ፍርያት ክተፍሪ ከኣለት 60 ሚልዮን ጠራሙዝ ቢራ ንዓመት 1.5 ሚልዮን ኣረቂ ንዓመት ብምፍራይ ምህርታ ኣስፍሐት እንዳ ሜሎቲ ዝብል ስም ኣብ 1982 ዓመተ ምህረት ፈረንጂ ኣስመራ ቢራ ብዝብል ስም ተተክአ ብድሕሪ ናጽነት እውን ኣብ መንግስቲ ኣትያ ፍርያታ ኣመና ዓበየ ኣብዚ ግዜ እዚ 452 ሰራሕተኛታት ኣለውዋ ንዓመት ድማ ክሳብ 9 ሚልዮን ንፅል ቢራ ተፍሪ ሰኞር ሜሎቲ ኣብ መወዳእታ ናይ ኤርጋን ጊዜኣ ኣብ ዊልቸር ኮይና ኣብ ዓዲ ጥልያን ሞንቶ ካርሎ ተቐመጥ ከም ዝነበረት ኣብ 1995 ዓመተ ምህረት ፈረንጂ ኣብ ሞንቶ ካርሎ ከም ዝዓረፈት
እቲ ኣብ ቴስዓታት ኣብ ኤርትራ ዝመላለስ ዝነበረ ኢጣልያዊ ሲኞር ቢኒዩ ሓቢሩ ኢንጂነር ሉዊጂ ሜሎትን ሲኞር ሜሎትን ሪኮርዶ ዝበሃል ውላድ ኣለዎም ነዛ ሓበሬታ ንኸዳልው ዝተሓጋገዙኒ ማናጀር ፋብሪካ ቢራ ኣስመራ ኣቶ ዮሃንስ ካብ ሓፈሻዊ ኣገልግሎት ኣቶ ሰሎሞን ዮሃንስ ስነ-ጥበባዊ ገጣሚ ቤና ሃይለማርያም ብልቢ የመስግን ኣብ 2005 ዝወፀት ንእሽቶ መጽሔት ድማ ስለ ዝተወከስኩዋ ንኣዳለውታ ብልቢ የመስግን ኤፍሬም ካሕሳይ ኳዳ ዕለት 15 ወርሒ 4 2022 ኣስመራ ክቡራት ተኸታተልትና ንሕጂ ዝሓዝናዮ መደብ ኣብዚ ንዛዝም ሰላም ሰላም ክቡራት ተኸታተልቲ ቴሌቪዥን ኤሪሳት ውሽጢ ሃገርና ዘሎ ህዝብና እኹል እዋናዊ ሓበሬታ ምስናቕን ናይ ኤሪሳት ቀጻልነት ንኸነውሕዝ ናይ ኩልና ሃገራዊ ሓላፍነት እዩ ኤሪሳት ብዘይናትኩም ደገፍ ወትሩ ብሓደጋ እያ ንኤሪሳት ወርሓዊ ኹም ካልእ ገንዘባዊ ሓገዝ ንምብርካት በዞም ኣብ ታሕቲ ተጠቒሶም ዘለዉ ክትጥቀሙ ትኽእሉ ኢኹም ንእትገብሩና ገንዘባዊ ሓገዝ ብሽም እቲ ኣፉ ተዓቢሱ ዘሎ ህዝብና ልባዊ ምስጋና ነቕርበልኩም